ካብቶም ምሳኻ ዝመሃሩ ወይ ከዓ ዝሰርሑ ሰባት ካባኻ ዝተሓተ ዓቕሚ እናሃለዎም ግን ከዓ ካባኻ ንላዕሊ ዝዕወቱ ንምንታይ ይመስለካ? ካባኻ ንላዕሊ ዕድል ዝረኸቡ፣ ካባኻ ንላዕሊ ተኣማንነት ዘለዎም፣ ካባኻ ንላዕሊ ከዓ ደፋራት ዝኾኑ ስለምንታይ እዩ? ኣብዚ መልሳ ሓንቲ እያ። ንሳ ዓርሰ ተኣማንነት እያ። ዓለም ንዘለካ ክእለትን ፍልጠትን ቀዳምነት ኣይትህብን። ዓለም ነቲ ንባዕልኻ ትቦ ዋጋ ቀዳምነት እያ ትህብ። ሎሚ ብዛዕባ ሕልምኻ ከመይ ጌርካ ተሳኽዕ ዝብል ናይ ሓሶት ተስፋ ክበካ ይመፀኹን። ሎሚ ብዛዕባ እቲ መዓልታዊ ዘጋጥመካ ዘሎ ስነ ልቦናዊ ማእሰርቲ ክንዛረብ ኢና። ስለምንታይ ኢኻ ክትዛረብ እንዳደለኻ ትስከፍ? ስለምንታይ ኢኻ ከምቢ ክትብል እንዳተገበአካ እሺ ትብል? እዚ ቪድዮ ካብ መጀመርታ እስካብ መወዳእታ እንተተመልኪትካዮ ዓርሰ እምነት ማለት ካብ ድሓር ዝመፀ ስምዒት ዘይኮነስ መዓልታዊ ክትሃንፆ ዝግበአካ ጭብጢ ወይ ከዓ ስትራቴጂ ምዃኑ ትርዳእ። ኣብዚ ሓፃር ቪድዮ እዚኣ ህይወትካ ትዛዓበየ ወፍሪ ክኸውን ይኽእል እዩ። መጀመርታ ዓርሰ እምነት እንታይ ማለት እዩ ብዝብል ንጀምር። ክትፈልጦ ዘለካ ሓደ ዓብዪ ሓቂ ኣሎ። ዓርሰ እምነት ማለት ፍርሒ ዘይምህላው ማለት ኣይኮነን። ዓርሰ እምነት ማለት ኩሉ ሰብ ክፈትወኒ ኢልካ ምሕሳብ እውን ኣይኮነን። እቲ ሓቂ ፍርሒ መለለይ ደቂ ሰባት እዩ። ዋላ ሓደ ፍርሒ ዘይብሉ ሰብ የለን። እቲ ፍልልይ ግን ዓርሰ እምነት ዘለዎ ሰብ እናፈርሐ ኩሉ ነገር ይገብር። ንብቕዓት ወይ ከዓ ኮምፒተንስ ቀዳምነታ ደቂ ሰባት ብዛዕባ ሓደ ነገር ብዝያዳ ብዝፈለጥና መጠን ዓርሰ እምነትና እውን ይውስኽ። ንኣብነት ሒሳብ ዘይትኽእል እንትኾንካ ኣብ ቅድሚ ሰሌዳ ወፂኻ ኮንፊደንት ክትኸውን ኣይትኽእልን። ስለምንታይ? ሓንጎልካ ትሓቂ ስለ ዝፈልጥ። ስለዚ ዓርሰ እምነት ማለት ካብ ዘለካ ክእለትን ፍልጠትን እዩ ዝምንጩ። ኣብ ህይወትካ እቲ ብጣዕሚ ትፈርሐሉ ዘለካ ምኽንያት ፍለዮ። ንሱ ፍርሒ ዘይኮነስ ናይ ፍልጠት ሕፅረት እዩ። ኣብ ሓደ ነገር ክእለትካን ፍልጠትካን ዕብይ፣ ፍርሒ በዓሉ ክጠፍ እዩ። ኣብ ውሽጥና ሓደ መዓልታዊ ትኽእልን ኢኻ ሕፈር ሰባት ክስሕቑኻ እዮም እናበለ ዝነግረና ድምፂ ኣሎ። እዚ ድምፂ እዚ ግን ካብ ውሉድ ወለዶ ዝወረስናዮ ናይ ሓሶት ስምዒት ድምፂ እዩ። ሓንጎልና ካብ ሓደጋ ክከላኸለልና ስለ ዝደሊ ሓድሽ ነገር ክንፍትን ከለና የፈራርሐና። ነዚ ነገር ንምዕዋት ድማ ምስ ድምፂኻ ይትተሃላለኽ። ነቲ ድምፂ ከም ሓደ ዘይፈልጥ ሰብ ጌርካ ርእዮ። እወይ ርዳእኒኡ ክትከላኸለለይ ትሓስብ ኣለኻ። ግን ሕዚ በዓለይ ክፈትሖ የበሎ። ንኣእምሮኻ ከምቲ ንሓደ ትፈትዎ ሰብ ክትመኽሮ ከለኻ ከምኡ ጌርካ ሕሰቦ እሞ ጌጋ ክሰርሕ ከለኻ ንባዕልኻ ይትፅረ። ምክንያቱ እትሰርሖ ጌጋ መንነትካ ኣይኮነን፣ ግዝያዊ ተግባርካ እምበር። ደቂ ሰባት መብዛሕትኡ ግዜ ብዛዕባ ሓንጎልና ኢና ንጭነቕ። ግን ከዓ እቲ ዝዓበየን ዝንጉዖ ነገር ሓንጎልና ንሙሉእ ኣካልና ዝእዝዞ ምዃኑ ምርሳዕ እዩ። እስኪ ተዓዘቡ፣ ሓደ ኮንፊደንስ ዘይብሉ ሰብ ኣቀማምጥኡ ከመይ? ክሳዱ ይደፍእ፣ ማእገሩ እውን ይዓፃፅፍ። እቲ ዓርሰ እምነት ዘለዎ ሰብ ግን ብሙሉእ ኮንፊደንስ ክሳዱ ኣቕኒዑ ደረቱ እውን ነፊሑ እዩ ዝኸይድ። ኩሉ ግዜ መዓልታዊ ንክልተ ደቂቓ ጥራሕ ክሳድካ ኣቕኒዕኻ ደረትካ ኣቕኒዕኻ ብነፃነት ተተጓዒዝካ ኣብ ሓንጎልካ ዘሎ ካርቲዞል ሆርሞን ወይ ከዓ ናይ ጭንቀት ሆርሞን ይቐንስ። ቴስቴስትሮን ሆርሞን ወይ ከዓ ናይ ተባዓት ሆርሞን ከዓ ይውስኽ። ኩሉ ግዜ እውን ከም ዝግበር ቅድሚና ሓደ ኣኼባ ወይ ከዓ ዓብዪ ቃለ መጠይቕ ናይ ስራሕ ክኸውን ይኽእል እዩ። ምስ ሰባት ምርኻብ ክኸውን ይኽእል እዩ። ቅድሚናኡ ምኻድካ ንክልተ ደቓይቕ ደው ኢልካ ተለማመድ። መዓልታዊ ከምዚ ተጌርካ ኩሉ ነገር ክቀያየር ክትዕዘቦ ኢኻ። ኣብዚ ትዛዓበየ ምስጢር ንርእስኻ ምእማን እዩ። ዓርሰ እምነት ማለት ንገዛእ ርእስኻ ዘለካ ተኣማንነት ማለት እዩ። ሓደ ዝሕስቡ ሰባት ክትኣምኖም ትኽእል ዲኻ? ኣይትኽእልን። ንስኻ ኸ ንባዕልኻ ትሕስቦ ዲኻ? ጽባሕ ንጉሆ 11 ሰዓት ክትስየ ትብል ግን ኣይትትስእን። ሎሚ ስፖርት ክሰርሕ እየ ትብል ግን ኣይትሰርሕን። እዛ ሽጋራ እዚኣ ናይ መወዳእታ እያ ትብል ግን ከዓ ትቕፅል። በዚ ምኽንያት ሓንጎልካ ንዓኻ ምእማን የቋርፅ፣ ዓርሰ እምነትካ ድማ ይፈርስ። ናይዚ መፍትሒ ድማ ንነብስኻ ዓበይቲ ቃላት ፕሮሚስ ኣይትእተወሉ። ንእሽተይን ብቐሊልን ክትገብሮ ትኽእል ነገር ቃል እተወሉ ግን ከዓ ከይተሰባበረ ፈጽሞ። እዚ ንገዛእ ርእስኻ ኣነ ቃለይ ዝሕሉ ሰብ እየ ዝብል ማንነት ይሃንፀልካ። መብዛሕትና ዓርሰ እምነት ዝሓፅረና ኩሉ ሰብ ንዓና ጥራሕ ዝዕዘብ ዘሎ ኮይኑ ስለዝስምዓና እዩ። ሓንቲ ጌጋ እንተሰሪሕና ዓለም ዝተገለብጠት ኮይኑ ስለዝስምዓና እውን እዩ። እቲ ሓቂ ግን ማንም ሰብ ብዛዕባኻ ይግደስን እዩ።
ኩሉ ሰብ ብዛዕባ ናይ ባዕሉ ድኽመት ብዛዕባ ናይ ባዕሉ ፀጉሪ ብዛዕባ ናይ ገዛ ርእሱ ልቕሕን ካልእ ነገራትን ይጭናቕ ንስኻ ብሓሳቡ ን5 ደቓይቕ ጥራሕ ኢኻ ዘለኻ ስለዚ ሰባት እንታይ ይብሉን ኢኻ ዝብል ናይ ሓሶት ቤት ማእሰርቲ ውፃእ ንገዛእ ርእስኻ እውን ሓራ ውፅእ ክቡራት ተኸታተልተይ ዓርሰ እምነት ማለት መዓልታዊ ክሰርሐሉ ዝግበአካ ልክዕ ከም ጨዋዳ እዩ ሎሚ ዝተዛረብናሎም ዓበይቲ ነጥብታት እቲ ቀዳማይ ክእለት ከዕብይ ዝብል ነይሩ እቲ ካልኣይ ከዓ ንውሽጥኻ ምንቃፍ ኣቋርፅ ዝብል ነይሩ እቲ ሳሳይ ከዓ ቀኒዕኻ ወይ ከዓ ብኮንፊደንስ ተጓዓዝ ዝብል ነይሩ ዓርሰ እምነት ክበሃል ከሎ እቲ ዝዓበየን ገዛእ ርእስኻ ትህቦ ቃል ምሕላው እዩ ኣብዚ ክትፈልጦ ዘለካ እቲ ዝዓበየ ነገር ሰባት ብዛዕባኻ ይግደሱን እዮም እና ነፃ ኩን እዚ ቪድዮ እዚ ሓንሳብ ሪእኻዮ ክትገድፎ የብልካን ደጋጊምካ እንተሪእኻዮ ዝለዓለ ኮንፊደንስን ዓርሰ እምነትን ክህልወካ እዩ እቲ ለውጢ ዝመጽእ ግን ቪድዮ ብምርኣይ ዘይኮነስ ካብ ተግባር እዩ ሎሚ ሓንቲ ንእሽተይን ትፈርሓን ነገር ግበር ሓደ ዘይትፈልጦ ሰብ ሰላም ምባል ክኸውን ይኽእል ሎሚ ኣብ ስራሕ ወይ ከዓ ኣብ ትምህርቲ ክኸውን ይኽእል እዩ ዘይትፈልጣን ዘይትኽእልን ሓዳሽ ነገር ከዓ ሞክር እዚ ቪድዮ እዚ ጠቃሚ ኮይኑ ተረኺብካዮ ላይክ ምግባር ናብ ካልኦት ክበጽሕ ግበር ሕቶ ሓሳብ ወይ ከዓ ርእይቶ እንድሕር ዳ ሃሊካ ከዓ ኮመንት ጻሕፍ ሰብስክራይብ ምግባር እውን ኣይትረስዑ ዝዓበየ ጸላኢኻ ገዛእ ርእስኻ እዩ ዝዓበየ ጸላኢኻ ገዛእ ርእስኻ እዩ ዝዓበየ ደጋፊኻ እውን ገዛእ ርእስኻ እዩ ምርጭኡ ግን ናትካ እዩ